ለማልም ተዓሊ። ያ ለማልም፣ እዚ ናተይን ናትክን ሓለት ከመይ ከመይ ዝኣመሰለ ሓለት እዩ ኣኸ? እንታይ ሓለት ደኣ? ህይወት ናይ መጽዓኛ እንስሳታት በሎ እምበር። ብዛብጥ ልክዕ ወላሂ። ህይወት ናይ መጽዓኛ ክትበልኪ ሓቅኺ ኢኺ። መጽዓኛ እኮ፣ ያዕኒ፣ ሕልፊ ካልኡ ዘበታውያን እንስሳታት ርኢኽን ንዋንኡ ጽቡቕ እናገልገለ ምስጋና ላኪን ኣይረክብን እዩ። ናይ ምንታይ ምስጋና? ብልዓክስ ትብል ንስኻ ተኾንካ። ደሞዞም በትርን ጸርፍን ከኣ እምበር። ያ ሊሊ፣ ንሰነፍ ሰብ እኮ ኣድጊ ኢልካ ኢኻ ትጸርፎ። ምስላ ዘኪርካኒ። ንኣድጊ ጽቡቕ ክሰርሕ ከሎ ካሮት ሃቦ፣ ክኸንብ ከሎ ኸኣ ብበትሪ ሰምስሞ ትብል። كلامك صح، كلامك صح ያ ለማልም። ወላሂ እብለኪ ኣለኹ፣ ነዛ ውሽጠይ ዘላ መራጎይት ሓሳብ ኣምጺኺ። ምስላ ናይዚኣ ትንታኔ ርእየ ከለኺ፣ ያዕኒ፣ ንጽቡቕ ንዝሰርሕ ኣተባብዓዮ፣ ደሞዝ ወሲኸሉ ሸልሞ። ማላኪን ኣብ እንዳ ዝማም ላኪን ንጽቡቕ ዝሰርሕ ብልዓክስ እዩ። ንዓቆ፣ ደሃሎ፣ ገንዘቡ፣ ደሞዙ ቁረጸሉ። ሓቅኻ እኮ ኢኻ። ንስኻ ክትኽውስ፣ ኣነ ማሽነይ ከርስን ቅድሚ ሰብ ድቃስና ከይጸገብና ንመጽእ። ሞሳ የለ፣ ዓሳ የለ። ኣይዋ ያኺ፣ እዞም ዓካሳት መሳርሕትና ከኣኒ ብምብኳርን ብምድንጓይን ጠቑ የብልዎም። መላኪን ሰላቲ ብርኢ ከለኻ ኣብ መዓልቲ ካብ 300 ክሳብ 400 ናቕፋ ሓቒፈን ገዘአን ይኸዳ። ኣነ ንስኽን ባሕ ኣደይ ድሃብ ከማን ርኢ ከለኺ ኣብቲ ሓማም ሓደ ክልተ ብሩኻት ኣለዉ፣ ገሌታ ይሕቑፍዋ። ንሳተን ደኣ ደሞዘን እኳ ዘይዝክሮ። ንሕና ግን ይትረፍ ያ ቲፕ ክንረክብሲ፣ ተረፍ ባኒ እንተሎ ከማን ከይንወስድ ንኽልከል። ያ ለማልም፣ ጠብዓን እዚ ኣባይን ኣባኽን ወሪዱ ዘሎ መሻክል እናሓሰብኩ፣ ደርፊ ናይ ወዲ ሼኽ ርኢ ከለኺ፣ ኣብዛ ንሳነይ ሓዲራ፣ ወኽብላ ከኣ መጽየ። ንጸገምና ትገልጽ ደኣ እንታይ ትብል ደርፊ ረኺብካ? ረኺበ፣ ረኺበ። እላ ሓለቲ ኮኒ፣ ወነስ ከበደኒ። ዋይ፣ ዋይ፣ ልክዕ ማይ ትገብር ኣቲ። ኣታ ማዕፋ፣ ኣብ በበይኑ ገዛ ኩላና ደኣ ሓደ ዓይነት ሓሳብ ኢና ክንሓስብ ሓዲርና። ዋላ ኣነስ ናይ የማነ ባርያ ደርፊ፣ ያ ሓልፈለይ ተበልኩስ መሊሱ ዝገደደ። መሊሱ ዝገደደ። ኣብ ሓንጎለይ ክትመላለስ ሓዲራ። ያ ለማልም፣ ኣነ ንስኽን ርኢ ከለኺ ትርግታ ልብና ሓደ ካብ ኮነ፣ ገለ ፍክራ ንሕሰብ። እንታይ ኢና እሞ ንሓስብ? ንሕና እንታይ ድዩ ጸገምና? ኣብ ሓደ ስራሕ ምስ ጀመርና፣ ካብኣ እንድሕር ወጺና፣ ብጥሜት ንመውት እምበር ካልእ ስራሕ ንረክብ ኮይኑ ይስምዓና። በቃ፣ ከም ጻጻ ሓንቲ መንገዲ ጥራሕ። እንታይ ትብሊ ኣለኺ ያ ለማልም? ኣሽንኳይ ኣነ ንስኽን ሰብ ሞያሲ፣ ያዕኒ፣ ነንዳ ዝማም ብፉልን ብማክያቶን ዝነኣስ ሰማይ ሰቒልናዮ ዘለና። እዚኣ በዓል ኣዛሚት ወሄለን ወቴታ ከማን ዘስርሖም እምበር ዘስርሕዎስ ኣይስእኑን እዮም። ሓቅኻ እኮ ኢኻ። እሞ ኣነ ንስኸን ነዚ ሰብኣይ፣ ንሕና ብዘይካ ደሞዝና ቲፕ ስለ ዘይብልናሲ፣ ደሞዝ ወስኸና ዘይንብሎ። እዚኣ ትብልያ ዘለኺ ሓሲበላ እንዴ፣ መላኪን ኣይተዋጽኣናን እያ። ርኢኺ ንዓና ሰጒጉ፣ ንኣዛሚት ብመልክዓ፣ ወንሄለን ብነብሳ፣ ወንቴተ ከኣኒ በቲ ኣብትን ኣብትን እንዳበለ ዝኸዶ ዕንጅልንኡ ገይሩ ርኢኺ ኣለኺ። ክታኾስ ይኽእል እዩ። እንታይ ትዛረብ ኣለኹ ዓፋር? እዚ እኮ ቤት ቁርሲ እምበር ባር ወይ ክለብ ኣይኮነን። ዓማዊል ድማ ናትካ ፉሉን ናተይ ማክያቶን ደልዮም እምበሪ፣ ዋ፣ ነዘን ትብለን ዘለኻ ሽምጠይ መርቑለይ ደልዮም ዝመጹ ኣይኮኑን። ምኽንያቱ በለኒ፣ መልክዕ ወይ ከዓ ግዝፊ ኣይገሃጽን እዩ። ግዜ ተቐይሩ እዩ። ርእየ ከለኺ፣ እዞም ኣብዚ ዝመጹ ንጎ ርእየ ከለኺ፣ ክቆርሱ ኢሎም ዝመጹ ከይመስለኪ። ቪታሚን ኤ ደልዮም ናይ ዓይኒ ፈረጃ ክርእዩ ኢሎም እዮም ዝመጹ። ከመይ? እቶም ፉለይን ማክያቶኽን ደልዮም ዝመጹ ሰባት፣ ዋላ ንሕና ንግደፎ ደኣ እምበር፣ ብናይ ቀደም ዝናና እዮም ዝመጹ። ለኣኑ እቲ ምስትምቓር ካብ መልሓሶም ርኢ ከለኺ፣ ናብ እዝኖም እዩ ተቐይሩ ዘሎ። ዶ ትብለኒ? ከምኡ ከኣ ኣሎ እዩ? ኣይዋ። እሞ እንታይ ደኣ ንግበር? ሓወይ ከመይ ውዒልካ? ዋ፣ እንታይ እዋንኪ ደኣ ሰሊጥኪ? ብዙሕ ሪጋ ኣይነበረን። እስከ ሉ ትረሲ። ባላንስ ከ ቸክ ጌርክዮ? እወ፣ ነሀልካ ትሕዝቶ ገንዘብካ። ኣብዚ ወርሒ እዚ 128,000 ናቕፋ ኣታዊ፣ 46,000 ወጻኢ ጌርና ኣለና ማለት እዩ። እወ። እሞ ኣስቤዛ መኽዘን ከሎስ ክንድዚ ወጻኢታት በዚሑ። ደሞዝ ሰራሕተኛታት ይክብ ኣቢሉ። እሞ ደሞዝ ሰራሕተኛታት በዚሑ ኣሎ፣ ገለ ክንገብር ኣለና። እንታይ ክንገብር ማለትካ እዩ? እሞ ገለ ንግበር፣ ኣብ ወርሕስ ክንድዚ ወጻኢ። እሞ እንታይ ኢና ክንገብር? እንታይ ክንገብር? ሕጂ እዚኣ ምስ ሕቶ ዲኺ ሓሲብክያ ትሓትኒ ዘለኺ? ኢሂ፣ ብኣፈይ ብልክ ትሕቶ ስለ ዘይበልኩ ድየ? ኣብ መጨረሻ እኮ ዘይንበብ ናይ ሰለስተ ነጥቢ ወይ ናይ ኮሽን ማርክ ምልክት ኣሎ። ኣነ ይላገጽ ኣለኹ። ከምዚ ኢልና ክንከይድ ኣይንኽእልን ኢና ከኣ እብለኪ ኣለኹ። ሓራይ እስከ ካብቲ ንገብሮ ዶ ትነግረኒ? እዋ፣ ፈለማ እዚ ሕቶ እዚ ማናጀር ስለ ዝኾንኪ ብኣኺ እዩ ክመጽእ ነይርዎ። ኣነ እውን ቀዲምካኒ እምበር ክዛረበካ እንዳበልኩ እየ። እሞ እንታይ ደኣ ትዋጠርኒ? ርኢኺ? ግምተይ ጽቡቕ ነይሩ ማለት እዩ። ስራሕ ልዕሊ ዓቕሚ ሰራሕተኛታት ይኸውን ስለ ዘሎሲ፣ ንሰራሕተኛታት ደሞዝ ንወስኮም እየ ክብለካ ደልየ። እ? ኣነ ይላገጽ እኮ ኢለኹ። ትላገጺ ዲኺ ዘለኺ? ሓቂ እየ። ሰራሕተኛታት 6 ወጋሕታ ጀሚሮም ክሳብ 4 ድሕሪ ቀትሪ ዕረፍቲ ዝበሃል እኳ እዩ ዘይብሎም። ወይለይ፣ እሞ እንዳ ኣስማን ቤት ቁርሲ እምበር መናፈሻ። እዞም ሰባት እዚኣቶም ክሰርሑ ድዮም ዋላ ክዘናግዑ እዮም ዝመጹ ዘለዉ? ዋላ ክሰርሑ ይምጹ። ሰባት እምበር ሮቦት ስለ ዘይኮኑ ይደኽሙ ኣለዉ። ደሓር ከኣ ኦፍችናበሮ ዘይፈልጡ ኣብ ክንዲ 8 10 ሰዓታት እዮም ዝሰርሑ ዘለዉ። ወይለይ! ፈሊጠኪ እኮ ኣለኹ። እ? ንስኺ እኮ ርኢኺ ኣለኺ፣ ናታቶም ወሰኽ ደሞዝ ኣሳቢብኪ ናትኪ ወሰኽ ደሞዝ ኢኺ ክትዓቲ ደሊኺ ዘለኺ። ኣንተ ንዓና ናተይ ገዲፍካ ንዓኣቶም ዶ ወስኮም? እሞ ስቕ ኢለ ኣነ ጓል ሓወይ ዝብል። ንስኺ ደኣ ጓል ጓሉን ማንዴላን ዲኺ? ኣቲ ንሳቶም ስቕ ኢሎም ከለዉስ ንስኺ ናታቶም ኣቮካቶ ኮይንኪ። ሰባት ክሳብ ዛረባኻ ምጽባይ ውጽኢቱ ሕማቕ እዩ። ደሓር ከኣ ማናጀር እኮ ንሰራሕተኛታት ከስርሕ ጥራይ ዘይኮነ፣ መሰሎምን ንድኻሞምን ዝጣበቕ ክኸውን እዩ ዘለዎ። ጽቡቕ፣ ግን ቀጽሊ፣ ቀጽሊ፣ ጓል ጓላ ንዊኒ ማንዴላ፣ ቀጽሊ፣ ቀጽሊ። ሓቦይ ደኣ ሎሚ ጽናሓልካ። ንህርኩት ሰራሕተኛ እኮ ከይቀደመካ ከሎ፣ ወሰኽ ደሞዝ ወይ ድማ ቦነስ እንድሕር ሂብካዮ፣ ልክዕ ከምዛ ነዳዲ ዝሃብካዮ ማኪና እዩ ዝሕንበብ። ሄ፣ ከምኡ ድዩ ዝኸውን ዘሎ? እም? የቐንየለይ ጓል ሓወይ፣ የቐንየለይ። ሓወቦይ፣ ሰራሕተኛታት ምስ ኣጉረምረሙ፣ ምስ ሓተቱ፣ ወይ ምስ ዓከሱ ወሰኽ ምግባር ብቕልጽሞም ዘምጽኦም ስለ ዝመስሎም ኣይዓግቡ፣ ኣየመስግኑ። የጉረምርሙ ዋላ ተጸሊዖም፣ እውይ ይበሉ፣ እዚ ወሰኽ ዝበሃል የለን ይብለኪ ኣለኹ። ይትረፍ ክውስኾም፣ እቲ ናታቶም ቲፕ ይእከብ እሞ፣ ኣነ ኸኣ ኮሚሽን ወሲደ ነቲ ወፂኡ ዘሎ ወፃኢታት ኣታዊ ክገብሮ እየ። እዋ፣ ወይ፣ ከምኡ ይሓይሽ እምበር። دقيقة، دقيقة، ሓንሳብ يا جماعة الخير. دقيقة يا جماعة الخير. ሓንጣል ምስ ሚካል ጸብጻብ ይገብሩ ስለ ዘለዉ ክሳብ ንሶም ዝመጹና፣ ኣነን ለማልምን ኣገዳሲ ንዓና ዝጠቅም ሓሳብ ሓሲብና ኣለና። እሞ እንተ ተኽትልእኮ ዲኻ? ኢሂ፣ ናበይ ዝላ? ኖ ቴቴ፣ ምሕረት ፓይኖ ክትገብረልካ ኣነ ዝኸፍሎ። እኮ ንስኻ ከማን ኣይትሓይሽ፣ እ? ያ ምሕረት፣ ዳብል እንቃቑሖ ፓኒኖ ስርሐሉ ንተቲኖ። ዋው፣ መፍቶትካ ረኺብካ ተቲኖ። ኪድ በል ነቲ ፓኒኖ ብኽልተ ኮራርምትኻ ጠሓኖ። ሓቀይ እንድየ ዑስማኒኖ። ተጋጊኻ ኣዛሚቲኖ። ብኽልተ ኮራርምተይ ዝብሕይቕ እንስሳ ኣይኮንኩን። ኖ! ከመይ ዘምጽእ? እዋይ ተተዓሪፉ። ከም ከብቲ ብኽልተ ኮራርምትኻ ምሕያኽ ገዲፍካዮ። ኢላ ዘይኮነ እያ ዛረብ እዚኣ። እዚ ፓኒኖ ናይዚ እንዳ ዝማን ከምዚ ናይ ኣልባ ፓኒኖ ወይ ከዓ ናይ ሴም ካፈ ታኮ ድዩ መሲለኪ? ኣንቲ ከምዚ መገዲ ዝሽየጥ ምሻሎ ብጸርግያ ጠዓመ፣ ከምኡ ከ፣ ሓንቲ በዚ ተሰተኸ፣ ሓንቲ በዚ ምስ ሰተኸስ፣ እጠፍኣ እኮ እየ። ኣየ ተተ፣ ፓኒኖና ንዓኻ እዩ እምበር፣ ኣብዚ ክትበልዖ ከለካ ብኽቱር ሃህ ምባል ገጻ ስለ ዝጸዋወግ፣ ኣብዚ ድያ ዋላ ሄለን ኢልካ ኢኻ ትደናገር። ያ ለማለም፣ ናይ ሄለን መልክዕ ኣዛሚት ልዕሊ ዓቐን ክትኮልስ ኮላ፣ ያኒ፣ ክትብል ኮላ፣ ከምኡ ድዩ? ንከባበር ባ፣ ንስኺ ከመን ጸባእ ክመስልኪ እዩ? እውይ፣ ንዓይ ዝሓሰበቶስ ንሳ ኮርያቶ። ምሕረት ኣጓሊና ባ። ባባ ኸኣ ካብ ባንክ እንዳተመለስኩ ደዊሉለይ ነይሩ። ደዊለሉ ዋላ ደዊሉኒ? ኣነ እንታይ እንዳበልኩ ክድውለሉ? እንድዒ እንታይ እሞ ክብል? ኣብ ባንክ ገንዘብ ኣእቲኺ ምስ ተመለስኪ ኣጋጣሚ ድዩ ዋላ እንታይ ኩሉ ግዜ ኢኺ ደዊልለይ ትብሊ? እንድዒ እምበር፣ እዚ ትብለኒ ዘለኻ ኣነ ፍጹም እንድየ ኣስተውዒለሉ ዘይፈልጥ። ሕራይ ወረ እንታይ ኢልኪ? ንኣቦ ማማ ከተዝክርዎ ስለ ዝደለዩሲ። ወይለ፣ ካልኣይ ግዜ ሞይቱ ድዩ? እንታይ ኢኻ ትብል ዘለኻ? ምን ሞይቱ ዝተሰለዩ ደኣ ካልኣይ ግዜ ዝመውት? እንድዒ፣ እንታይ እሞ ክብል? ሓሙ ደኣ እሞ ቅድሚ 4 ዓመት ዝመጸስ ሕጂ ከተዝክርዎ ደልዮም? ንሱ ሓቅኻ እንዲኻ ዘለኻ። ግን ንማማሲ ኣፍ ኣቦኺ ዘይዓጸኺ እናበሉ ይሽምጥጥዋ ስለ ዘለዉስ ኣተስኪራ ክትቀስን እያ ደልያ። እሞ ሽዑ እኮ ግዜኡ ኮሮና ስለ ዝነበረ እዩ እምበር ስለ ዝሰኣኑ ስለ ዝደኸዩ ኣይኮነን። እዋይ፣ እዋይ ሰብ እዩ ደሞ ሰብ ዝዛረቦ እምበር ዝበልዖ ዘይስእን። ሕጂ እኮ ነቦሓጎኺ ከጽድቕዎ ደልዮም ዘይኮኑሲ ክበልዑ እዮም ደልዮም። እንታይ እሞ ክንብል ኢና? ማማ ከዓ ነዛ ኮፍ ከዲኣቶ በቃ። ኣይ፣ ንስኺ እንታይ ኣብ ገዛ ኮፍ ዘብል ኣለዎ፣ ዘወርወር ዘይብል? ኣንስቲ ርኢኺ ኣለኺ፣ ሰብኣይ ዓዲ ውዒል ኮይኑ ኣብ ገዛ ኮፍ እንተኢሉ፣ ርኢኺ ስቕ ኢለን እየን ከም ቆልዓ ዝቕዝቕዞ። ኣንታ ሓወቦይ ቁም ነገር እኮ እየ ዝዛረበካ ዘለኹ። ሕራይ እስከ፣ ምጻ ሓግዝና ድዩ ዝብል ዘሎስ ዋላ ምጹ እዩ ዝብል ዘሎ? ንመዓስ እዩ? እቲ መዓልቲ ጌና እንድዩ ዘሎ። ግንሲ ኣነ ዘለኒ ስለ ዘይብለይ፣ ንሓወቦኺ ናይ ላም ሓግዘኒ በልዮ ኢሉ። ዋ፣ ኣነ ክሕግዞ? ሓሙ እምበር ሓሞይ እዩ። እዋ። ግን ንስኺ ከ እንታይ ኮንኪ? ኣባሓጎኺ እምበር ኣባሓጎይ ዲና? ወይ ትብል እያ፣ ትጓማጸጺ። ዑስማን፣ እዛ ትብላ ዘለኻ ትኽፈልና እያ። ኩላ ኣብ ቤት ቁርሲ ትሰርሕ ወይተር 800 እያ ትኽፈል። ናትካን ናይ ለለን እኮ ተዘይፈለጥኩ፣ ንሕና ኩላትና ወይተራት ግን 1200 ኢና ንኽፈል። እንታይ ኢልኪ? ንስኺ ብዙሕ ቲፕ ስለ ትረኽቢ ዲኺ? ስምዑ እባ፣ ዋ። ስለምንታይ ኢኹም እባ ንስኻትኩም ኩሉ ግዜ ብዝወሃበኒ ቲፕ ዓይንኹም ደም ዝመልኣኩም? ቲፕ እኮ ኣብ ድንጋጸ ዓማዊል ምውዳቕ እምበር ፍሉጥ ደሞዝ ኣይኮነን፣ ሓራይ? ዋ፣ ንመን ኢኹም ትብልዮ? ብፍላይ ንስኺ ደሞዝኪ ዶ ትዝክርዮ ኢኺ? ኣብ መዓልቲ 200-300 ከይረኸብኪ ገዛ ክኸይድ ክትፈልጢ? ይርከብ። እህ እሞ ንስኺ እንታይ ኮንኪ? ኣንቲ ሃፍታም ክህብሲ ድኻ መዓኮረ ይሓብጦ ዝበሃል እኮ ከምዚ ናትኪ። ኪዲ ንመልክዓን ዕድል ክነማርር እምበር ንዓይ ዶ ትሕስብ? እያ ከነሱ ጽናሕ ኢልኪ እያ ዛሚት እያ። እንታይ ትኾኒ ኣለኺ? ካልኦት ኣብያተ ቁርሲ ርኢኺ ኣለኺ ንወይተራት 800 ናቕፋ እንድሕር ከፊሎም ይግብኦም እዩ። ንሕና ላኪን ልዕሊ ሰብና ኢና ንሰርሕ። ከም ናቶም ሰርሕ ምስለኪ ኣሎ። ሚካል ከኣ ርኢኺ ኣለኺ 10 ግዜ እያ ትኸይድ ናብ ባንኪ። ኣብ መዓልቲ ክብለኪ ኣለኹ። መንገዲ ማይ ገይራቶ። ሓንሳብ ገንዘብ ብክሻ ትእቱ፣ ሓንሳብ ከኣ ብጥመራ ትእቱ። እዋ፣ ወረ ኩላ እኮ ካብ ሰዓት 6 ክሳብ ሰዓት 2 8 ሰዓታት ክትሰርሕ ከላ፣ ንሕና ግን ክሳብ ሰዓት 4 10 ሰዓታት ኢና ንሰርሕ ዘለና። እዚ ድማ ብሕጊ ሰራሕተኛታት የዕሽግን የሕትትን እዩ ከማን። ንስኺ እኮ ትሕሺ ጓለይ ሄሉ። ወይለይ፣ ኣቲ ስምዑ እባ፣ 10 ሰዓታት ዲና ንሰርሕ ዘለና? እዋ፣ እንታይ ደኣ ይዛረበና ኣሎ? ከምዚ ዑስማን ክብሎ ዝጸንሐ ድማ፣ ናብ ባንኪ ዝውሕዝ ዘሎ ገንዘብ ንሪኦ ኣለና። ኣብ መጽሓፍ ቅዱስ እውን እኮ፣ ኣፍ ዝኽይድ ብዕራይ ኣይትእሰር እዩ ዝብል። እንዳ ሓንጣል ግን ብኸብድና ቀጽዑና ኣለዉ። ይማ ደሃብ፣ እንታይ ደኣ በይንኺ ጽቂጥኪ ገለ እባ በሊ? ዓው እየ ዘይበልኩ እምበር ምስ ነብሰይ ደኣ እዛረብ እንድየ ዘለኹ። ምስ ነብስኺ ደኣ እንታይ እናበልኪ ትዛረቢ ኣለኺ? ካብታ ናይ ስራሕ ቦታይ፣ ካብታ ሽቓቕ ዝመጻእኩ ከመይ ኣእጋረይ ስብር ይበላ። እንታይ ክገብር እየ ናብዚኣ ዝመጻእኩ እናበልኩ ጓለይ። እንታይ ኢኹም ትብሊ? ንዓኺ ዝሓይሽ እኳ እዩ ዝዝረብ ዘሎ። ኣይሓይሽን። ዋ። ኣይሓይሽን። ቅድሚ ሕጂ እውን እኮ ተዛሪበ ነይረ እየ። ንስኻትኩም ካብዛ ስራሕ እንተተባረርኩም ርኢኽልኺ፣ ሳላ ሞያኹምን ሳላ ቁንጅናኹምን ኣብ ካልእ ስራሕ ክትኣትዉ ትኽእሉ ኢኹም። ኣነኸ፣ ኣነ እንተተባሪረ ኸ እንታይ ይኹን? ንዕርበተይ፣ ንጥፍኣተይ፣ ንሞተይ። ኣታ በጃኹም እንዶ ንዓይ ግደፉኒ። ይማ ደሃብ፣ ንሕና መዓስ ነዚ ስራሕ ንግደፎ ወይ ንውጻእ ንብል ኣለና መሲልኪ ኣሎ። ንሕና ላኪን ከከም እንሰርሖ ዘለናሲ ክፈሉና ኢና ንብል ዘለና። ብባዴላ እንዳወሰድኩምሲ ብማንካ ናይ ፓስታ እምበር ብማንካ ናይ ሽኮር ኣይትሃቡ ማለትኩም እዩ። ሓቀይ እንድዩ? ሕጂ ሒዝክና እዚ ሽኮር። እንታይ ብናይ ሽኮር ማንካ ደኣ? ብናይ መሕቀቒ ሽኮር ናይ ፍንጃል ማንካ እምበር። ሓወቦይ፣ ምትሕግጋዝ እኮ ክቡር ባህልና እዩ። እሞ ድማ ንሓውኻ። እፈልጥ፣ ግን ኣብ ምትሕግጋዝሲ ኣብ ምንታይ? ክሓርሰሉ ብዕራይ ደልየ ግዝኣለይ ተዝብለኒ ነይሩ ጽቡቕ። ኣይኮነን ከኣ ኣኽብርቲ ዓዲ ሃገር ክመልእሲ ጁባይ ኮንኩን። ጽቡቕ እንዲኻ ዘለኻ። እሞ ጽቡቕ ተልየ ስቕ በሊ፣ ግን ኣይተእትውኒ። ስምዓኒ እባ እሞ፣ ባህሊ ሓያል ኮይኑ እምበር ባባ እኮ ተሪር እዩ። ኣይ፣ ናይ ትሪ፣ እዚ። እዚ ጉዳይ ተዘራሪብናሉ እንዲና። ግን ኣዴኺ ዘይኣቦኻ ስለ ዝኾነካ እዩ እናበለት ድቃስ ከሊኣትኒ እምበር፣ ኣቦይ ነይሩ ተዝኸውንሲ ነዚ ጉዳይ ኣይምውዓልኩዎን እኳ ኢሉኒ። እቲ ኣቦይ ሕጂ ተዝመውትሲ ኣይምተስከሮን፣ እዚ ሕማቕ፣ እዚ ምሽቲ ሰበይቱ ተሕምቆ። እዋ። እወይ። ይሄ ደኣ ብኸምዚ በዝሒ ጸላዕላዕ ኢሉካ። እንታይ ደኣ ክትብል ጸኒሕካ? እሞ ኣዴኺ እኮ ትኾነኒ ሓጊዝዋ ነይሩ እዩ። ተኸልኪሉ ስለ ዝነበረሲ መን እዩ ኣየተስከርክዮን ዝብላ? ኢሎማስ፣ ሓምዮማስ፣ ድቃስ ከማን ከሊኦማ። እሞ ኣነ ገንዘብ ስለ ዘይብለይ እፍትሓላ ኢልካ በልዮ። ኣዴኺ ኸኣ ንኣሕዋታ ትደውለሎም፣ ሽዕኡ ይስደዱላ፣ ድላያ ትግበር። ንሳቶም ተዝህልዎም ደኣ እኮ ኣባኻ ኣይምወደቐትን ነይራ። ደሓር ከኣሲ፣ እዚ ኩሉ ኣብ ባንኪ ገንዘብ ከለካስ የብለይን ክትብል የተዓዛዝብ እኳ እዩ። ወይለ! እሞ ንስኺ ወረ ካብዚ ናብዚ ተመላልሲ ዘለኺ። እሞ ንስኺ ክትነግርለይ ዘለኺ። ሕጂ ዶ ብዛዕባ ሰራሕተኛታት ደሞዝ ክንዘራረብ ኣይጸናሕናን። ኣነ ኸኣ ርኢ ከለኺ ካብ እንተዝካር ነቶም ሰራሕተኛታተይ ክውስኾም ምቐለለኒ፣ ግን የብለይን። እዚ ኩሉ ባንኪ ዘሎ ገንዘብካ ኸ? ያን ኩሉ በቦትኡ ኣለዎ። ኣነ መኪና ክቕይር ደልየ ኣለኹ። እሞ ሕጂ ንባባ እንታይ ክብሎ? ኣይትሕሰቦ። ኣሽንኳይ ናይ ላም ናይ ማሕሲእ የብለይን ኢልካ በል። ኣረ ይብሎ። ችዲ፣ ችዲ፣ ችዲ። ኣበካቶ። ወይለ፣ ኣንታ እቲ ሰብ ካባ እዩ ዝኸፍኣካ። እሞ ኣዛሚሲ ተሰማሚዕክሉ ማለት ድዩ? እንታይ ኮይና ዘይሰማማዕ? ከም በዓል ኣዛሚት ምልኩዓት ርኢኺ ኣለኺ፣ ኣብ ካልእ ትካላት ኣሽሓት ይኽፈላ። ማላኪን ኣብዚ እንዳ ዝማም መሀብተሚ ናይ ሃብታማት ትኸውን ኣላ መሽክነይቲ። ደሓን እሞ፣ ኩላትና ብሓንቲ ቃል እንድሕር ተሰማሚዕና፣ ኣነ እውን ኣብ ሓሳብኩም እሰማማዕ እየ። ሓቂ ኣላ ኣዙ፣ ኣይንጋረዳእ። ኩላትና ሓንቲ ቃል እንድሕር ኮይንና እኮ፣ ሓንጣን ናብ ዝኣትዎ ይብሉን። ንሕና ተዘየሊና እኮ ናብዛ ድኽነቱ እዩ። كلامك صح። ብዘይ ጠቕማ ደሞዝ ርኢኺ ኣለኺ፣ ሓንጎልና፣ ጉልበትና፣ ግዜና ሰሪቕና ዝዓምና እያ። እወ፣ ንዓኻ ከም ማይ ኣይሂ ገንዘብ እንዳፈሰሰካ፣ ንዓና ድማ ከም ማይ ነሃሰ ኪፍ ኪፍ ኣብለልና ንበሎ እንድዩ ዝበሃል ዘሎ። ሓቀይ እንዴ? ኣቤት፣ ኣቤት ኣገላልጻ። ኣቲ ስእነት ገንዘብሲ ክሳብ ክንድዚ ፈላስፋ ዝቕይረካ? ሓንቲ ሕቶ ዶ ክሓተኩም? ኣታዊታት ናይዛ ትካል እንተዝጎድል፣ ማለትሲ እዛ ትካል ዓማዊል እንተዝውሕድዋ፣ እዛ ስራሕ ትሞተካ ኣላ እሞ ደሞዝና ኣጉድለልና ዶ ምበልኩሞ? ዋ፣ ኣደይ ደሓን እንታይ ዘረባ ትዛረቢ ኣለኺ? ዓማዊል እንተውሒዶሞ ደኣ እንታይ ኢሉ ስቕ ኢሉ ክርእየና? ንሱ ኸኣ ንዓና የጉድለና፣ ንዓና የውሕደና። ኣይዋ፣ ኣታዊታተይ ይውሕድ ስለ ዘሎ ብፍርቂ ሰራሕተኛታት እየ ዘስርሖ ኢሉ ንፍርቅና ባራ ምበለና። እወ፣ እዚኣ ደኣ ናይ ኩላቶም ኣስራሕቲ መምርሒ እንድያ። ኣቪዞ ከማን ኣይህቡኻን። እሞ እንድሕር ስራሕ ስሒሉ ደኣ ንኸብድኻ ስራሕ ክኣብሉኻ። ንኸብድኻ? እዋይ ኣዛሚት ሞይተ፣ ኣነ እሞ ቀዳመይቲ ቀዳመይቲ ስርሑ ጥንጥነሉ ኣለኹ። እሞ ማማ ደሃብ፣ ተሰማሚዕኪ ዶ? ኦይ፣ ንዓይስ ግደፉኒ ደኣ። ከም ዘይተሰማማዕኩ ጥራይ ደይኮነ፣ ዋላ እቲ ትዛረብዎ ዘለኹም እውን ከም ዘይሰማዕክዎ ጌርኩም ሕሰብዎ። ሰባባት፣ ከይደ ኣለኹ። ኣንታ ግደፍዋ እንዶ፣ ንነብሰይ ትበል። ንሳ ሕራይ ኢላ እምቢ ኢላ እኮ ዝመጽእ ለውጢ የለን። ደሓን ደሓን፣ ጸገም የብሉን። ናይ ማማ ደሃብ ናባይ ግደፍዎ። ክንፍደስ ከለና ባዕለይ ከረድኣ እየ። ጥራይ ንሕና ኩላትና ቃልና ሓንቲ ክትከውን ኣለዋ። ነንነብስና ክንብል፣ ኣታዊታት ናይዚ ትካል ክበዝሕ ከሎ ስለምንታይ ደሞዝና ዘይበዝሐ ኢና ንብል ዘለና። ነታ ፕሮቶኮል መኪናይ ናብ ራቫፎር ክቕይራ እየ ደልየ። ራቫፎር? እሞ ሓንሳብ ዘይትጸንሕ? ሂዳ ትጸንሕ። እዚ እኳ ደንጉየ፣ ምሳኻ ክመዓራረ ዲኻ ደሊኻ? ኣታ ኣብ ሰሙን እዚ ራቫ 5 ክኣትዋ እየን ይበሃል ኣሎ። ወይኔ፣ ኣንታ ከምዚ ናይ ሞባይል ሬድሚ 10፣ ሬድሚ 11 ክኾና ማለት እዩ። እወ፣ ዋ፣ ስማዕ እንዶ፣ ንስኻ ምስ ዝነጂሕካዮ ዘለኻ እኮ ሌተስት መኪና ኢኻ ትሕዝ ዘለካ። እ? ልዕሊ ናትካ እኮ ካልእ መኪና ክትህሉ የብላን። ግና ስቕ በለና። ኣብዚ ራቫ ቺንከ እንተኣትየን እኮ፣ ኣብኡ ድማ ራቫ ቺኳንታ ገይሮም ይኸዱ ኣለዉ ማለት እኮ እዩ። ኣንታ ንስኻ እኳ እሞ ካብዚ ናይዞም ኣብዚ ከባቢ ዘለዉ ሃብታማት ካብኣቶም ንላዕሊ ኢኻ ሃብታም ክትከውን ዘለካ እምበሪ፣ ሸሓኒ ፉል እንዳሸጥካ ደኣ እሞ ልዕሊ ናይ ቢል ጌትስ መኪና ክትዝውር ደሊኻ? እሞ እታ ራቫ 5 ሲ ኣብዚ ዓዲ ርኢኻ ቢል ሓንጣል ከተብለኒ ትኽእል ድያ? ሕጂ ማዕቀንካ ስም ረኺብካ። ርኢኻ፣ ራቫ 4 እንተገዚእኻ እኮ ብዓይኒ ሓሳዳት፣ ፎረፎር ከተጥሪ ትኽእል ኢኻ። በል እተን ኣዒንትሲ ድሮ ክትከላ ጀሚረን፣ መንቀኛኻ ይጅምር ካብ ገዛኻ እዩ። ኣ? ሕስድናስ በል ጀሚራ። በል እታ ራቫ 5 ዝበልካያ ትትረፈኒ፣ ራቫ 4ይ ምስ ፎረፎረይ ትሕሸኒ። ስለምንታይ? ራቫ 4 ፎረፎር ካብ ኣትሓዘትኒሲ፣ ራቫ 5 ከኣ ብሞት ኩሉፍ ከይትኾነኒ እየ ሰጊኤ። ወራቫ 4ይ ድለየለይ። ወይለ፣ ናይ ብሓቂ ዲኻ ትዛረብ ዘለኻ? ናይ ብሓቂ እወ። ሕጂ እኮ እያ እታ ጓል ሓወይ ካብ ባንክ መጺኣ ነቲ ባላንስ ምስ ኣርኣየትኒሲ፣ እቲ ሓሳባት ቅጅል ኢሉኒ። በል፣ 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 ኣንዳ 5 6 ዝብለካ ዘለኹ ትሕጭጭ ዘለኻ መሲልኒ እምበሪ፣ ምጻኒ፣ ምጻኒ። ናይ ሓደ ሰብ ዘይተረግጸት መኪና ናይ ሓደ ሰብ ኣላ ሪኢኻ ኣለኻ? ሞዴል 2015። ዋ፣ እሞ ፎረፎር ዋላ ብሞት ኩሉፍ? ኣንታ 5 ክብለካ ዝጸናሕኩ ኣነ ዳእላ እዩ። ከመይ ዝኣመሰለት ቃንጫ ትመስል ራቫ 4 ኣላ። ቃንጫ? ናይ ምንታይ ቃንጫ? ቃንጫ ዕፉን ዋላ ቃንጫ ናይ ማሸላ ትብል ኣለኻ? ኣታ ሓጺን ኣቻ ክትብል ዲኻ? ሓንጣሊኖ፣ ኣታ ንመኪና ከምኡ እዩ ዝበሃል፣ ምጻኒ ጥራይ፣ ምጻኒ፣ ምጻኒ። ግና ብለውጢ እየ ዝብለካ ዘለኹ። ኣነ ፕሮቶኮል ክህቦም፣ ንሶም ከኣ ፕሮ ተካል ወይ ከኣ ፕሮ ሓሳዳት ክህቡኒ። እንታይ መፍትሕ ብመፍትሕ? ናይ ምንታይ መፍትሕ ብመፍትሕ? ብላዕሊ እምበር ውስኹኒ ገንዘብ። እንታይ? ሓሚምካ ኣለኻ? ኣሰንቢደካ ዶ? በል ሕራይ መጻኹ፣ መጻኹ፣ መጻኹ። ከምኡ በል። ኣብ ኣለኹ። መጻኹ፣ መጻኹ። እቱም ፕሮቶካላት ደሓን ዲኹም? ደሓን ኣይኮናን። ይህ እንታይ ሓቢጥኩም? ሽግር፣ ስእነት ሓቢጥና። ሓቢጥና ጥራሕ ኣይኮነን ከማን፣ ቶግ ኢሉ ተፈንጂሩ። ኣስማዕ፣ ካብ ወጋሕታ ሪኢኻ ኣላ ክሳብ ሕጂ ኣየዕረፍናን ጸኒሕና። ብስራሕ ዓቕልና እዩ ጸቢቡና። እሞ ዓማዊል ንኸይመፁ ትፅልዩ ድዩ? ዓማዊል እንተዘይመፂኦም እኮ ደሞዝ እውን የለን። እሞ ደሞዝና ኸዓ ማዕረ ድኻምና ኣይኮነን ይብለካ ኣሎ። ሕሰቦ እሞ 10 ሰዓታት ሙሉእ እንዳሰራሕናስ 1200 ጥራይ ክንክፈል ማለት ድዩ? ወይለከ፣ እሞ እንታይ ትብሉ ኣለኹም? 10 ሰዓታት ስለ ዝሰራሕኹም እኮ ኢኹም 1200 ናቕፋ ትኽፈሉ ዘለኹም። እምበር ኣብ ካልኦት ትካላት 8 ሰዓታት ዝሰርሑ 800 ናቕፋ ኸዓ ክፈሉ። እሞ ንስኻ እኮ ብኽሻ ሙሉእ ገንዘብ እንዳጋሓጥካዮ፣ ንዓና ግን ኣብ ታስኪን ብዝኣትዋ ገንዘብ ደሞዝ ኢኻ ትፍድሰና ዘለኻ። ምሽ ዶ ትብላ ባዕልኻትክን ሕስድና ምዃኑ ድዩ? ወይ ጉድ! ራቫፎር ከይተገዝአት ፎሮፎር ዝሓዘኒ ደኣ፣ ምስ ተገዝአት ደኣ እንታይ ክደግመኒ? እዚ እኮ ሕጂ ንስኻ ክትዛረብ ስለ ዝሰማዕናካ ዝሓሰብናዮ ዘይኮነ፣ ክንዛረበካ ኢልና ክንጽበየካ ኢና ጸኒሕና። እንታይ ክትዛረቡ? ደሞዝ ወስኸና። ወይለይ፣ እዚ ናይ ኩላኻትኩም ሓሳብ እዩ? እወ። ንስኺ ዲኺ ኣብ ድሙ ኢልክዮም ኣንቲ ድሙ? ወሪድኒ። ኣንዳ ኣብየ ረኺብዮም ኢኹም ዝብሎ። ያኸ ንሕና ሓንጎል የብልናን ያኸ ሚካል ትመኽረና? ሓቁ። ሓንጎል እንተዝህልወና ክሳብ ሕጂ በዘን ዘይቀትላ ዘይምሕራ ደሞ ስቕ ኢልና ኣይምሰርሓና። ክሳብ ሕጂ ብጉልበትና ዝተጻወትካዮ ይኣኽለካ። ካብ ሕጂ ግን ኣይንጻወሮን ኢና። ኣይንጻወሮን ኢና! ኣይንጻወሮን ኢና! ኣይንጻወሮን ኢና! እወ ኣይንጻወሮን ኢና! እወ ኣይንጻወሮን ኢና! ኣታ! እንታይ ኢና እሞ እቲ ዘይንጻወሮ? እንዴ! ፈሊጠ ድየ ደሃብ? ንስኻ ከምኡ ስለ ዝበልካ እንዳለ ድብል ዘለኹ። ኣዋዕ፣ ሕጂ ሰሓቕ ኣይኮነን። እዋን ሰሓቕ ኣይኮነን እዚ። ሓቁ ኣሎ። ተበጺሕና እዩ ዕይቕ ኢልና። ምስላ ብዕራይ ኣብ ልዕሌና ተፈጺሙ። ኣበይ ዘሎ ብዕራይ እዚ? ጽቡቕ ዝገበረ ጽቡቕ እንተዝፍደስ ብዕራይ ድቋ ስዋ ምሰተየ ዝብል። ድቋ? እወ። ዋይ፣ ዘይከውን። ተሓተላ ከመን ክሰትዮ? ንስኻ፣ ንስኻ እታ ቀርኒ ዘይብሉ ብዕራይ? መን እዩ ብዕራይ? ንስኻ፣ ንስኻ እታ ጨላይ። ኣሃ፣ በሉ፣ ካብ ጨላይሲ ኩሕላይ ወይ ተስታይ ኣይምስሓሸንን? ወይለይ፣ ጽንሑ እንቱም ሃንጎሪማታት። እምበኣር እዚ ትወስድዎ ዘለኹም 1200 ናቕፋስ ገንዘብ ኣይኮነን? ምሽ፣ ነቢል በሃል ኢኻ ትዛረብ ዘለኻ? ንስኻ ኸ 1200 ገንዘብ ሓሲብካዮ ማለት ድዩ? ንስኻ እኮ 1.2 ሚልዮን ሂብካ ኢኻ ራቫፎር ትገዝእ ዘለኻ። ስለዚ 1200 ንሕና ኸ ገንዘብ ኣይንሓስቦ ኢና ሓራይ። ያ ዘሚት፣ ራቫፎር ኣይኮነን፣ ጥያራ ፎር ይግዛእ ኮይስ። ያ ዞል ንስኻ እንታይ ኢኻ? እዘን ትበና ዘለኻ ገንዘብ ያኒ፣ ብአን ያኒ ወርሒ ክንሰግራ ትሓስብ? ሽወያ ብሓሰበላ ንዓና። እውይ፣ እንታይ ትዛረቡላ ዝነበርኩም እዮም ኣልዒልኩማ። ኣልዒልኩማ ዲኹም? እምበኣር ተወዳዲብኩም ኢኹም። ተወዳዲብኩምለይ? ወይኒ ማንዴላ። እምበኣር ስራሕ ክሰርሕ ኢኻ። ኣምና፣ ወይኒ እኮ ኣይኮነን እዚኣ። እዚኣ ሚካል፣ ጓል ሓውኻ። ሓወቦይ ኣይተፈራርሓኒ እሞ፣ ኣነ ንወላ ሓደ ሰብ ከም ዝተዛረብ ኢለ ዝመኸርክዎ የለን። እዚ ዘረባ ግን ሓቂ ስለ ዝኾነ፣ ኣነ ንሳቶምን ኣኣብ በይንወተ ከለና ሓደ ሓሳባት ሓሲብና። እምበኣር ሓቅኹም ኢልክሲ ትሕግዝዮም ኣለኺ? ሕጂ ዘይኮነ እዚ ከይመጽእ እየ ተዛሪበካ ነይረ ዓንተወይ። ሕጂ ብሓጺሩስ እንታይ ኢኹም ትብሉ ዘለኹም? ያ ዞል ገንዘብ ከይወሰካና ኣይንሰርሕን ኢና። እወ ኣይንሰርሕን ኢና። እዚ ናይ ኩልኻትኩም ሓሳብ እዩ? ኣይዋ። ጽንሑ በሉ። ጽንሑ በሉ፣ ክንረአ ኢና። ዋ። ወ፣ ብሓደ ኣለና ኣብዚኣ፣ ንኹልኻትኩም ክንረአ ኢና። እውይ፣ እውይ ኣነ ጠፋእና። እውይ ኣነ ዓረብና። ኦሮማይ። በቃ ሕጅስ ካብዚኣ ግሕጥ ኣቢሉ ንኹልና በቃ ክጉሕፈና እዩ። ኣንቲ ደይ ደሃብ በጃኺ ኢለኪ ግደፍና። ፈሪሕኪ ተፍርሕና ኣለኺ። ስቕ በሊ። ተኾንኪ ክትፈርሒ። ባዕላ ትፈልጥ። ኢሂ፣ ኣብ ቅድሜኺ ደይኮነን ራቫፎርን ካልእን ኢሉ ክዛረብ ዝጸንሐ። ተፈሪሕኪ ኣብ ከብዲ ኣዴኺ እተዊ ሕራይ። ኦይ፣ ኣዛሚትካ ዘይኮነ ዝዛረብ። ሄለንሲ ክንዲ መንደፍ ትኸውን ምስ ዝግዝፋ ሞራየ፣ ናብ ከብዲ ኣዲኣስ ቤን ገይራ እያ ክትኣቱ። ዋይ። ዋይ ርእሰ ጉድጉዶ፣ ዋይ ርእሰ ጉድጉዶ። ኣታ ዕድለኛ መጺኻ ዶ ተቐሪቡ ይጸናሕካ ኩሉ ብጉህዶ። ናይ ምንታይ ዕድለኛ? ቁርሱስ ይሓልፈሉ በል። እንታ ደሓን ዲኻ? ረኺበልካ ዘለኹ ራቫፎር ግን። ኦፋይ፣ ራቫፎር ፎር በላ ድሕሪ ሕጂ። ኣንታ መይመይ ኣይትበል። ኣብ ደቓይቕ ዲኻ ተጣዒስካ? ኣታ ራቫፎር ምስ ተገዝአት ብዓይኒ ሓሳዳን ፎሮፎር ተትሕዝ ዝበልካያ፣ ሕጂ ከይተገዝአት ከላ ርኢኻ ዕግርግር የእትያ። እንታይ ከመይ ኢሉ ዕግርግር ዘምጻልካ? ብቴሌፎን ምሳኻ ክዘራረብ ከለኹ እቶም ሰራሕተኛታት ስለ ዝሰምዑኒ፣ ዓይኖም ደብ ሰሪቡ እምበኣር፣ ንነዊሕ ሰዓታት ንስርሕ ስለ ዘለና ደሞዝ ወስኸና ኢሎም ከምዚኣ ገይሮም ብጎረሮይ ሒዞምኒ ከምዚኣ። ደሞዝ ወስኸና? ወይ። ምንታይ እዚ ዲኻ መደብካ ከዓናቕፈካ? ዋ፣ ኣንታ ኣብቲ ስራሕ ዝጸንሐ እምባጋሮ እንኳ ኣይረኣኻዮ። ሕራይ ኢለ እንተወሲኸዮም ደኣ እሞ ራቫፎር ናይ በንዚን ክትስእን እንድያ። እንታይ ኣምሲልካ ትውስኾም? እንታይ ደኣ ክገብር? ትካለይ ዕጽየሲ ጎረሮይ ከኣ ክዕጹ። ኣታ ጎረሮ መን ከም ዝዕጹ ባዕለይ ክነግረካ እየ። ሓዝ ጥራይ ዝብለካ ዘለኹ። ዝብለካ ዘለኹ ጥራይ ስማዕ። ሕራይ። ሓወቦይ ደዊሉ መጽእ ኣለኹ ተጸበዩኒ ኢሉኩም ኣሎ። ተጸበዩ ኢኹም። ዋ፣ ንስኺ ናበይ ትኸዲ ኣለኺ? ንዓይ ከኣ ኣብኡ ከይትጸንሕኒ ኢሉኒ። ርኢኹም ዶ? ሰኣን ከምዚኣ ኢና ተሃሲና ነይርና። እወ። ኣንቲ ከመይ ድበ ፈርሂ እኮ ከንፈሩ ከይተረፈ እኮ ይቐጥቀጥ ኢሉ። ዋይ፣ ንስኻ። ወረ ጌና ምዕጉርቲ ከንቀጥቅጥ እዩ። ስሱዕ በላዕ በይኑ። ተማም፣ ሕጂ ፍታሕ ብኢዳን ብእግራን መጺኣ። ሓቂ ግበሮ፣ ይበሎ ፈጣሪ። ስምዑ እባ፣ ደሞዝኩም ክንደይ ክገብረልኩም እንተበለናሲ፣ ሓደ ኮነናስ ክንደይ ንበሎ? ደሓን፣ ብውሕዱ 500 ክውስኸና ኣለዎ። ምሽ? እውይ፣ ኣቱም ደቂ ከይንሃስዮ ደኣ። እዋይ ክትፈርህ፣ ዘይትግበር ደኣ ወላ 1000 ወሰኽና ዘይንብል። ውይ፣ ኣንታ ንስኻ ከ እንታይ ኢኻ ካብ ማማ ደሃብ ዝገደድካ? እሂ ተኾይነ ኢሉ እዩ ዘይተግብሮ። ስእልካ ኣፍካ ሓዘልና ሕራይ። ንዓምና ከምዚ እንድሕር ኢልኩሞ ንድሕሪት ክወድቕ እንድዩ። ሽዑ እሱ ክውስኸና ትሓስብዎ ዘለኹም ኣዋፂእና ናይ ሕክምና ክንከፍለሉ ኢና። ኣለኹም ዶ? ኣለና እወ። ያ ዓምና ካብ ንፍደስ ሰዓት ሕሊፍና። ተጸበይና ኢልካና፣ ጽበይካ ኣለና ኣብዚ። ካብቲ 10 ሰዓታትሲ 11 ሰዓታት ኮይኑ ኣሎ ማለትካ ድዩ? እዋ። ኮፍ በሉ በሉ። ን፣ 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 ኮፍ በሉ እዛ ጎበዝ እያ። ኮፍ በሉ። በሉ በቲ ዝሓተትኩምኒ መሰረት በይነይ ኣብ ጽምዋ ከይደ ምስ ነብሰይ ድሕሪ ምምኽኻር፣ እዞም ሰባት እዚኣቶም ሓቃቶም እዮም። ካብቲ ሕጋዊ ኣገባብ ኣሰራርሓ 8 ሰዓታት ክንዲ ዝሰርሑ፣ 10 ሰዓታት ይሰርሑ ስለ ዘለዉሲ ተወጺዖም እዮም። ስለዚ ካብቲ ዘይሕጋዊ ኣገባብ ኣሰራርሓ ናብቲ ሕጋዊ ኣገባብ ኣሰራርሓ ክንምለስ ግዴታ ኮይኑ ኣሎ። እ? ከመይ ማለት እዩ ሕጋዊ ኣሰራርሓ? ዋ፣ ኣቲ ለለ እንታይ ደኣ ኮንኪ ኢኺ? ሕጋዊ ኣሰራርሓ ደኣ እሞ ደሞዝ ወሲኹ ከስርሓና፣ ከምኡ እንድዩ? እወ፣ ከምኡ እዩ ዝኸውን ዓምና። ከመይ ከመይ ኢኺ ትወስኺ ደሞዝ ይነገረና እስከ ዓምና? እሄ፣ ኣነ ደሞዝ ክውስኽ እየ ዝብል ቃል ካብ ኣፈይ ወፂኡ። እንታይ ትብል ኣለኻ? ቀልጥፍ ውሳኔኻ ነገረና። በሉ፣ ካብ ጽባሕ ጀሚርኩም ከምቲ ኩላተን ትካላት ዝገብርኦ፣ ንግሆ ሰዓት 6 ስራሕ ኣቲኹም፣ 8 ሰዓታት ምስ ሰራሕኹም፣ ልክዕ ሰዓት 2 ትፍደሱ። እ? እንታይ ማለትካ እዩ? ሰዓት 2 ክንወጽእ እንተኾይና እኮ፣ ናይ ምጽራይን ናይ ምልዓልን ግዜ ስለ ዘድልየና፣ ንዓማዊል ሰዓት 1 ክወጹ ክንግድዶም ኢና። እዚ ከመይ ኢሉ ይኸውን? ብኸመይ ከም ዝኸውን ንዓኺ እንታይ ይምልከተኪ? ዋ። እወ፣ ፋዱስን ፈረቓን ምእዛዝ ደው ተብሉ። ክሳብ ሰዓት 1 ዓማዊል ተፋንዉ። እታ ሰዓት ድማ ተጻራሪላ። ንስኻትኩም ልክዕ ሰዓት 2 በዚኣ ጌርኩም ሰላሕ ኢልኩም ትወጹ፣ ትካል ትርገጥ፣ ፍኔታ። ያኸ ንዓና ቁሩብ ሓበቴን ገንዘብ ከይትውስኸና፣ ያኒ ብዙሕ ኣታዊታትካ ትርግጥ ኣለኻ። እቶም ኣብዚ ክባሎ ዝመጹ እስኻ ብሩኽ እንታይ ይገብሩ እዮም? ኣይግድሰንን እዩ። ካብ ንዓኻትኩም ደሞዝ ዝውስኽ ተነጺፈኩም ምጥፋእ ይሕሸኒ። ኣራይ ድላይካ ግበር። ኮፍ በሉ፣ ኮፍ በሉ፣ ህዉኻት፣ ኮፍ በሉ። ሓቅኻ፣ ሓቅኻ ዓምና፣ ህዉኻት። ኣሞይ እስከ እንታይ ትብል ነይራ? ህዉኽ ዝብእሲ ርእሲ ነክስ። ርእሲ ስለ ዘይብልኩም ደኣ ምንታይ ክትንከሱ? ኣብ ክሳድኩም ትንከሱ እምበር። እዚ ትርፊ ዘረባኻ ኔው በሎ ያኸ፣ ኣብቲ ቁም ነገርካ እቶ ያኸ። ሕራይ ክቡር ጠርናፊ፣ ናይ ሰዓታት ምጉዳል ካብ ተገብረ፣ ከምቲ ካልኦት ትካላት ዝኸፍልኦ፣ ንስኻትኩም ድማ ካብ ናይ ካልኦት ትካላት ንላዕሊ ንሰዓት 200 ናቕፋ ተወሲኹኩም ስለ ዝነበረ፣ ሕጂ ካብ ደሞዝኩም 400 ናቕፋ ክቑረጸኩም። እዚ ማለት ከኣ ሓደ ሰብ 1200 ናቕፋ ዝወስድ ዝነበረ፣ ሕጂ 800 ናቕፋ ይወስድ፣ 8 ሰዓታት ክሰርሕ ከኣ ወሲነ ኣለኹ። ገደደይ! ክውስኽ ዘለሳ ጉደለ። ወያንሽእ፣ ወያንሽእ። እታ ዝፈራህክዋ እንድያ ደኣ ኮይና፣ እታ ዝፈራህክዋ እንድያ። እዚ ወደሓንኩም፣ እዚ ወደሓንኩም። ወዲኤ ኣለኹ። እንታይ ኢሉ ዘሎ? ለምለም፣ ሕጂ ዶ ይሓይሽ? ውጽኢት ዘይእንጀራኻ ምጥማት ርኢኺ ዶ? ነዘን ዘይጠቕማ ገንዘብ ክትውስኹ ክትብሉ ኣታዊታትና፣ ቲፕና፣ ኩሉ ነገር ኣጥፊእኩሞ። እሞ ንዓይ እንታይ ትብልኒ ኣለኺ? መበገሲ እኮ ዑስማን እዩ። ኣነ ዑስማን ይጋግየኒ። ማለት እዚ ዑስማን፣ ዑስማን ትብሊ። ፈላምሽ ዑስማን ከም ዝበሎ፣ ዑስማን ከም ዝበሎ እናበልኪ ትኾሓሕሊ ነርኪ። ሕጂ ከም ቅጫ ግምጥል ግምጥል ትብሊ። ኣህ፣ ለካ መከበል ባባ። ኣታ፣ ካብ ደሞዝና ቲፕና ዝበዝሕ ዝነበረ እባ ብሰንኪ ዑስማንን ለለን ተለኪምና። እውይ! ኣኽ፣ ሰኣን ቁሩብ ዓቕሊ ምግባር እባ። ኣታ ሓቁ እባ እዩ ባባ። ካብ ትኽፈሎ ንላዕሊ እንተ ደኣ ሰሪሕካ፣ ካብ ትሰርሖ ንላዕሊ ኢኻ ትኽፈል ክብል። ሕጂ ሓይሽ? መልሱ! ያኸ፣ ሙሉእ ዓለም ብጀካ እንዳ ዝማም ካልእ ስራሕ የለን ዋላ እንታይ? ኣስኩታ! ኣስኩታ ኣይትበለና ንስኻ ኣስኩት። ተቖሪጽና ዘሎ ኣኽለና ሓራይ፣ ኣብ ርእስና ኣሰታ ተቖርበበታ እዩ ኮይንና ዘሎ። ሓቂ ኣላ። ሕጂ ኸ እንታይ ክትደግመና ኢኻ? ኣነ እውን እዚ ኸይመጽእ ኢለ እኮ ኣቤት ዝበልኩ። ወረ በዚ ጥራሕ እንኳዕ ሓለፈልና። ይሄ ልዕሊ እዚ ዝረኣ እንታይ ክመጸና ደሊኺ? ንኹልና ብሕጥሕጥ ኣቢሉ ግዲ ሰጎና። ይስጎጎና። ኣንታ ስጎግ ኣይትበል። ተደሊኻ ንባዕልኻ ተሰጎ። ያብት፣ ንስኺ ኣኽለኪ እዩ። ኣይኣኽላን ኢታ፣ ንስኻ ኣኽለካ። ንስኻ ከማን ይኣኽለኪ። ንስኻ ኣኽለኪ ትበል። ንዓኻ መን ኣኽለኪ? ኣቲ ኩልኹም ኣኽለኩም። ሱቕ በሊ፣ ኣምሰሉ። ቀንዲ እምበር ንስኺ ኣኽለኪ። በጃኹም ኣወል ንስኻ ኣኽለኪ።